ስደት ንኽወጽእ ዘገደደኒ ብዙሕ ምኽንያታት እዩ ዘሎ። ሓደ ካብኡ ድማ ናይ ስድራይ ጾር ከፋኹስ ክብል፣ ብዛዕባ እቲ ንመጻኢ ዘገድሰኒ፣ ብዛዕባ ገዛእ ርእሰይ ምሕሳብ ገዲፈ፣ ህይወት ስድራይ ኣብ ምልዋጥ ዓቢ ተራ እጃም ከበርክት ከም ዘለኒ ተረዲኤ፣ ግዜ ኣብዚ እየ ደሕልፎ ነይረ። በዚ ምኽንያት ዝተላዕለ ስድራይ ሎምስ እባ ይኣኽለካ፣ ተመርዖ በጃኻ፣ ሓዳርካ ጌርካ ውላድካ ኣርእየና፣ ንዓኻ ምስ ወለድና ድሕሬኻ ውላድ ከም ዝኣብየና እዚ ትስሕቶ ኣይንብልን ኢና። ገዛና ብዘይካ ንስኻ ዝርብሻ፣ ዘሐጉሳ፣ ዘስሕቓ መን ዶ ነይርና እዩ? ሕጂ ኸኣ ንስኻ ንውሕ ዝበለ ዓመታት ኣብ ደገ ተቐሚጥካ፣ ገዛና ድማ ጸምያ እያ። ድሕሬኻ ናይ ምምሕዳርና ቀበሌ ትፈልጦ እንዲኻ። በቃ ንዑ እዩ መሲሉ። ጨራሩ መጽየን ድምጸን ደስምዓሉ፣ ተደልየን ዝጻወታሉ፣ ተደልየን ከኣ ዝሓድራሉ። በቃ ገዛና ከኣ ኣብዚ ህይወት እዚ እያ ዘላ። ስለዚ ዝወደይ ትምርዕው ኣቢልካ ናይ ገዛና ጽምዋ ክትሰብረልና በጃኻ ንልምነካ ኣሎና። እምቧእ ኣብ ምልማን ክንበጽሕ ባዕልኻ ከ ታይ ኮንካ ዘይሓሰብካዮ? ኢሎም እቲ ኣነ ኣብ ውሽጠይ ገይረዮ ዝነበርኩ ንንውሕ ዝበለ ዓመታት ንዕኦም ክብል እዚ ኩሉ ህይወት ዕድመይን ከም ዝሓለፈ ከም ዘይተረድኦም ኮይኖም ድዮም ንዓይ ድሓቱኒ ዘለዉ ኢለ ብውሽጠይ እንዳተዛረብኩ፣ "ሕራይ፣ ሕራይ ኣቦይ፣ ሕራይ ኣቦይ፣ ጸገም የለን፣ ከሐጉሰኩም እየ" ብምባል ነታ ቴሌፎን ኣብ እዝኖም ዓጸኽዋ። ስድራ ቤተይ ሓቆም እዮም። ኣነ ብመነጽሮም ኮይነ ክሓስቦን ክርእዮን ከለኹ፣ እዚ ነገር ኣዝዩ ከቢድ እዩ። ምኽንያቱ ወዲ ተባዕታይ ግዚኡ ኣብ ስራሕ፣ ኣብ ሓሳባት እንድሕር ዘውዕሎ ኮይኑ፣ ንኽወልድ እውን ከም ዝሽገር ሕጂ እየ ደስተብህለሉ ዘለኹ። ግን ስድራ ቤተይ ኣነ ዝሓለፍክዎ ህይወት ኣይፈልጡን እዮም። ፍቕሪ ጓል ኣንስተይቲ ካብ ማንም ንላዕሊ ንዓይ ኣዝዩ እዩ ዝርድኣኒ። እንተኾነ ግን ብኣኣተን እውን ኣዝየ ዝቖሰልኩን ዝተበደልኩን ሰብ እየ። መቸም ካብ ዓድኻ እንተወጺኻ፣ እቲ ኣብ ገዛኻ ተቐጺዕካ ዝዓበኻሉ ልምድን ስርዓትን ብዝተኻእለና መጠን ክንሕዞን ክንጭብጦን፣ በቃ ዝኾነ ይኹን ፈተና ይምጻእ እውን እዚ ዓይነት ስርዓትን ልምድን ክነጥፍኦ የብልናን ዝብል ሰብ እየ ነይረ። እንተኾነ ስደት ምስ ወጻኻ እዚ ዓይነት ኣካይዳ ኣይትረኽቦን ኢኻ። ብፍላይ ከኣ ገለ ገለ የሕዋትና ደቂ ኣንስትዮ ዝገብርኦ ግብሪ ስነ ምግባር ዘይብሉ፣ መታን ናብ ቀዳማይ ዓለም ወይ ናብ ዝሓሸ ዓለም ምኻድ ተባሂሉ ዝግበር ሓሶታት ኮነ ብዙሕ ግብርታት እዩ ዘሎ። እዚ ኸኣ መታን ንዓኻ ክጥዕመካ ንሰብ ምህሳይ ሓደ ካብቲ ባህልናን ልምድናን ዘይኮነ እዩ። ቅድሚ እቲ ኣብ መንጎ ኢትዮጵያን ኤርትራን ሰላም ምፍጣሩ ቅድሚ 4 ዓመት እየ ካብ ኤርትራ ናብ ኢትዮጵያ ዝወጻኹ። ኣብኡ ኸኣ ኣብ ማይ ሑጻ ዝበሃል መዓስከር ከምቲ ዝግባእ ከይተሰረተ ከሎ እየ ፋልማይ ናብኡ ዝኣተኹ። ክወጽእ ከለኹ ሓደ ኣዝየ ድፈትዎ ዓርከይ እሙን፣ ብጠባዩን ብባህርያቱን ኣዝዩ ምእዙዝ ዝኾነ ወዲ እዝግሄር ምስኡ እየ ወጽየ። ካብ ዓድና ኣብ ንወጻሉ ዝነበርና እዋን ክልቴና ተተመራሪሕና ስለ ንኸይድ ዝነበርና መሬት ናይ ዓድና ገዲፍና ናይ ካልእ ሃገር መሬት ምስ ረገጽና ንድሕሪት ምልስ ኢልና ክንጥምት ከለናስ ኣዒንትና ኣዝዩ ኣዝዩ ናፍቖት ናይ ሃገሩ ከም ዘለዎን ብንብዓት ከኣ ጀረብረብ እንዳበልና ከይፈተና ኢና ንወጽእ ዘለና እምበር ዓድኻ እዩ ክብረትካ ድብል ሓሳባት ኣብ ኣእምሮና እንዳመጸ ብኡ ድማ ንሕና እንዳተዘራረብና ናብቲ ሕጂ ኣቲናዮ ክብለኩም ዝጸናሕኩ ማይ ሑጻ መዓስከር ስደተኛታት ናብኡ ኣተና። ክልቴና ሓደ ዓይነት ምኽንያት ሒዝና ኢና ካብታ መንበሪና ማሙቕ ዝኾነ ስድራ ቤትና ክንወጽእ ዝተገደድና። ኣቦይ ኣብ ዓድና ኣዝዩ ኣዝዩ ንፉዕ ናይ ቢዝነስ ሰብ እዩ ነይሩ። ሕማቕ መዓልቲ ኣይትምጻእ እዩ ዝበሃል። ሓደ ግዜ ኣቦይ ከምቲ ኩሉ ሳዕ ዝወጾ ጋሕጋሕ መሬት ንስራሕ ኢሉ ይወጽእ። እቲ ግዜኡ ክረምቲ እዩ ነይሩ። ምሉእ ምሸት ማይ ክሃርም ድሕሪ ምሕዳሩ እዩ ኣቦይ በቲ ከትከት ዝኾነ ቁሪ ዝዓብለሎ ኩነታት ካሮስኡ ኣልዒሉ ንስርሑ ዝወፈረ። መሬት እንዳነግሀ ኣብ ዝኸደሉ ዝነበረ እዋን ግን ኣቦይ ጌና ካብ ዓድና ከይወጸ እንከሎ እቲ ሒዝዎ ዝነበረ ፈረስ ስለ ዝፋነነ ነታ ካሮሳ ምስ ኣቦይ እዩ ክግልብጣ ዝኸኣለ። ኣቦይ ከኣ በቲ ናይ ካሮሳ ዝነበረ ንየማን ውጽእ ኢሉ ዝነበረ ዕንጨይቲ ተሃሪሙ፣ እታ ሓንቲ እግሩ ናይ ጅማውቲ ጸገም ጌራ፣ ዓዲ ውዕል ድዩ ዝበሃል፣ ዓዲ ውዕል ኮይኑ፣ ካብኡ ካብቲ መንገዲ ብዝፈልጥዎም ሰባት ሓለፍቲ መንገዲ ተኣልዩ ናብ ሕክምና ከም ዝኸደ እቶም ኣብ መንገዲ ዝነበሩ ዘለዓልዎ ሰባት ዝሓበሩና። በዚ ኸኣ ንብዙሓት ኣለቃሕቲ ዝነበርና፣ ገጽ ሰብ ድማ ተንከስ ኢልና ርኢና ዘይንፈልጥ ሰባት፣ ኣቦይ ብኸምዚ ኣካል ጉድኣት ኮይኑ ኣብ ገዛ ኮፍ ምስ በለ፣ እቲ ርኢናዮን ሰሚዕናዮን ዘይንፈልጥ ዝተፈላለየ ገጽ ሰብ ምርኣይ፣ ገንዘብ ምልቃሕ ዝጀመርና። የእምሮና ብጭንቀት፣ ከብድና ኸኣ ከምቲ ዝለመዶ መግቢ ክረክብ ስለ ዘይከኣለ ብጥሜት ክንምላእ ጀመርና። ሕማቕ ግዜ መተዓዛዘቢ ድዩ ዝበሃል? እቶም ኣቦይ ብገርህነቱ ኩሉ ሳዕ ካባና ፈልዩ ዘይሪኦም ዝነበሩ ሰባት ከማን ኣብቲ ሽዑ ሰዓት ክረድኡና ኣይከኣሉን። ዝሓሸ ህይወት መነባብሮ ክመርሑ ምስ ጀመሩ ንዓና ጠቕላላ እዮም ረሲዖምና። ከምቲ እቲ ኣሰላፊ ሜስ ነቲ ሓላማይ ዝኾነ ዮሴፍ ልክዕ ምስ ወጸ ዝረስዖ፣ እዞም ሰባት ከኣ ንዓና ምሳና ዝዓበዩ፣ ምሳና ዝበልዑ ዝሰተዩ ክነሶም፣ ኣብ ግዜ ሽግርና ግና ቅርሺ እንኳ ክብሉና ኣይከኣሉን። ኣቦይ ኣብቲ ማማ ገንዘብ ርኽብ ኣቢላ ቡን ኣብ ትገዝኣለን እዋን፣ ኣቦይ ንዓይ ኮፍ ኣቢሉ፣ "እዚ ወደይ፣ እግረይ እምበር ኣእምሮይ ኣይሰንከለን። ስለዚ ሓደራኻ፣ ኣነ ከም ዘይግደሰልካ ኮይኑ ከይስምዓካ፣ ዝወደይ፣ ብጣዕሚ ብጣዕሚ ብዙሕ እየ ዝሓስብ ብዛዕባኻ። ስለዚ ዋላ እኳ ንረድኦም ዝነበርና ሰባት፣ ንሓስበሎም፣ ጽቡቕ ግብሪ ንገብረሎም ዝነበርና ሰባት ካባና እንተረሓቑ፣ ኣምላኽ ግና ካባና ኣይርሕቕን እዩ ዝወደይ። ኣጆኻ" እንዳበለ ክምዕደንን ከጸናንዓንን ጀመረ። ኣነ ኸኣ፣ "ኣንታ ኣቦይ፣ ክሳዕ መዓስ እሞ? ክሳዕ መዓስ ኢና ከምዚ ኢልና ክንነብር? ኣነ ድሮ 3 ዓመት እኮ ገይረ ኣብዚ ህይወት እዚ ከመይ ጌርካ ከም ትንቀሳቐስ፣ ከመይ ገይረ ይኣቱን ይወጽን ኣለኹ ከማን ይገርመኒ ኣሎ። ኣቦይ፣ በቃ ኣነ ንስደት ክወጽእ ይሕሸኒ እምበር ከምዚኣ ኢልካ እትልወጥ ህይወት የላን" ኢለ ተጨኒቐ ክዛረቦ እንከለኹ፣ የማነይቲ ዓይኑ ስቕ ኢላ እያ ንብዓት እትነብዕ። "ኣሕ፣ ሕዚ ወደይ፣ ንዓኻ እውን ዶ ለኪመካ? እንታይ እሞ ክገብር? ሕስምቲ መዓልቲ እንድያ ኮይና" ኢሉ በታ ሓደጋ ዘጋጠመትሉ እዋን ክረግምን ክጻረፍን፣ እዋይ ኣነ እንዳበለ ክጠዓስን ዝጀመረ። ነቦይ ኣጸናኒዐ ኸኣ፣ ኣነ እዛ ሃገር እዚ ዋላ እኳ ጥዑም እንተልመደትኒ፣ ሕጂ ግና ድሕሪ ኣቦይ ዋላ ሓንቲ ዋላ ሓንቲ ክትጥዕመኒ ኣይከኣለትን። ስለዚ ወጽየ ብድኾነ ይኹን መንገዲ ክሕግዞም ኣለኒ እምበር ህይወት ከምዚ ኢልካ ኣይትንበርን እያ ኢለ ምስቲ ዝኣምኖ ዓርከይ ናብ ስደት ክንወጽእ ዝተበገስና። ናብቲ መዓስከር ምስ ኣተና ድማ ንስድራይ ደዊለ ከይሻቐሉ ኣብ ማይ ሑጻ ኣትየ ከም ዘለኹ፣ ኣብ መዓስከር ስደተኛታት ይቕመጥ ከም ዘለኹ ነገርክዎም። ንሳቶም ከኣ ማዕረ ክንድዚ ክትቅልጥፍ ኢልና ሓሲብና ኣይንፈልጥን ኢና። ካብ ኮነ ግን እንታይ እሞ ክንብል? በቃ ከምኡ ሓሲብካ ንዓኻ እውን ዶ ስደት ኣንጸላሊካ? ወይ ወደይ ኢሉ ዝርንዛሕ ክነብዕ ይሰምዖ ነይረ እየ። ነቦይ ግን፣ ኣቦይ፣ እዚ እኮ ጽሕፍቶ ወይ ከኣ ትዕድልቲ ኣይኮነን፣ ናተይ ምርጫ እዩ። ስደት ኣገዲዱ ዘውጸካ እኮ የለን። ናተይ ምርጫ ግን በቃ ንዓኻትኩም ክረድእ ክወጽእ ኣለኒ እምበር ኣብኡ ኮፍ ኢለ እንታይ እሞ ክገብር እየ ብምባል ከጸናንዖን ኣጆኻ ክብሎን ጀመርኩ። ኣብቲ መዓስከር ምስ ኣተና ክንጋየሽ ስለ ዘይከኣልና ኣነን ዓርከይን ነናትና ስራሕ ክንጅምር ከም ዘለና ተዘይኮይኑ ካብዚ ናይ ስደተኛታት ክንቅለብ ጥራይ ዕላማና ከይንርስዕ ንኣእምሮና ከማን ነነቓቕሖ ኢልና የዕለልና። ሓሳበይ ስለ ዝተቐበሎ ኸኣ ንሱ በቲ ሞይኡ ክሰርሕ ኣነ ኸኣ ዝኾነ ሞያ ደላልየ ክሰርሕ ከም ዘለኒ ሓሰብኩ። ከምዚ ኢልና በብቲ ንሕና ዝሓዝናዮ ሞያ እቲ ዓርከይ ብናይ ፋግሮ ኣነ ኸኣ ብድኾነ ናይ መግቢ ምስራሕ ክእለት ስለ ዝነበረኒ ንልዕሊ 2 ዓመት ክንሰርሕ ድሕሪ ምጽናሕና ሃንደበት ናብዚ ናይዚ ዓርከይ ሞባይል ደወል ትድወል እሞ ኣብ ኣጋ ምሸት ብሓንሳብ ስለ ዝነበርና ይቕበላ። ተቐቢሉ ሄሎ መን ክብል ምስ በለ ሰላም ከመይ ትውዕል? ገብረ ዶ ትኸውን? ኢሉ ሓተቶ። እታ ሞባይል ኣጋጣሚ ስፒከር ገይርዋ ስለ ዝነበረ ንዓይ ኣሰንቢድኒ እዩ። ብኣዒንትና እንዳተመላኻኽትና ኸኣ መን ደኣ እዩ፣ መን ደኣ እዩ ተባሃልና። ኣነ ኸኣ ብኣዒንተይ እናመልከትኩ መልሰሉ፣ እወ ኣነ እየ በሎ እሞ ሽዑ ብድሕሪኡ እንታይ ከም ዝብለካ ንሰምዕ ኢለ ቀስ ኢለ ትሕቲ መልሓሰይ ተዛረብክዎ። እዚ ዓርከይ እወ ኣነ ገብረ እየ፣ መን ክብል? ሽምካ ከይነገርካኒ እኮ ሽመይ ሓቲትካኒ ኣሰንቢድካኒ ኢሉ ተዛረቦ። እቲ ዝደወለሉ ኸኣ ዋይ ገሬ ሓወይ ጎቢዝካ እምበኣር፣ ኣንታ ስድራ ቤትና እዮም እኮ ከምዚ ገይሮምና ኢሉ ብዛዕባ ስድራ ቤቱ ክዘራረብ ጀመረ። ገብረ ዓርከይ ግን መን ምዃኑ ክሳብ ሕጂ ኣይፈለጦን። መን ክብል ግን ኩሉ ብዛዕባ ስድራ ቤተይን ብዛዕባ ውልቃዊ ህይወተይን ትፈልጦ ኢኻ። መን ዲኻ? ይፈልጠካ ድየ? ኢሉ ሓተቶ። እቲ ዝደወለሉ ኸኣ ኣነ በቦ ዝውለድ ሓውኻ እየ። መቸም ኣቦና ንዓና ክደሊ ብዙሕ ግዜ እዩ ናብ ካልእ ዓድታት ዝድውል ነይሩ። ሕጂ ግና ትማሊ ብቕድሚ ትማሊ ተደዋዊልና ነይርና። ደሃይና ጠፊእዎ ነይሩ እዩ። እወ፣ ምስዚ ኣብ ስደት ኮይንካ ትሰርሖ ስድራይ፣ መሓዛይ፣ ሰበይተይ ኩሉ ኣይዘክረካን እዩ። ብፍላይ ንሕና ወጻጻና ክብድ ዝበለ ስለ ዝነበረ ሞባይላት ኣይንጥቀምና ነይርና። ተኺልና ናብ ስራሕና ንኣቱ፣ ተዘይኮይኑ ኸኣ ኣብ ገዛና ኢና ነማሲ። ሕጂ ግና ኣምላኽ ይመስገን ናይቲ ንነብረሉ ዘለና ዓዲ ነባርነት መንነት ተዋሂቡና ኣሎ። ሕጂ ኸኣ ብኸምኡ እየ ዝድውለልካ ዘለኹ። ኣይትሓዙልና። ንእሽተይ ናይ ስደት ጉዳይ ስለ ዝኾነና ደኣ እምበር ረሲዕናኩም ኣይኮናን ኢሉ ክዘራረቦ ጀመረ። ኣቦኡ ነዚ ዓርከይ ኣብ ዓድና ፍሉጣት ዝኾኑ ሰባት እዮም። ከምዚ ኸማና ብጻዕሮም ዝነብሩ፣ ደሓር ግን ድኾነ ናይ ጥዕና ሽግር ምስ ገበረ፣ ኣቦ ዝዓርከይ ኣብ ከመይ ዝበለ ክሳራ እዩ ኣትዩ። ትካሉ ከይተረፈ ክሸይጥ ተገዲዱ እዩ። ኣብዚ እዋናት እዚ ነቶም ብወሰን ዝወለዶም እሞ ኸኣ ኣብ ቀዳማይ ዓለም እዮም ኣትዮም ዘለዉ ምስ ሰምዐ፣ ንዖም ክደልዮም ከርተት ዝበሎ ንሕና ከይተረፍና ኢና ንፈልጦ። ዋይ ዝዓርከይ፣ ጸሓዩ በርያትሉ ሕጂ። ኣብ ደገ ዝሕግዞ ሰብ ክረክብ እዩ ማለት እዩ ኢለ ከይበሎ ከሎ ብውሽጠይ እዚ ኩሉ ሓሳባት ክሓስብ ጀመርኩ። ንዕኡ ሓሊፉሉ ሕጂ፣ ንዓይ ከ ደኣ መዓስ እዩ ዝሓልፈለይ ኢለ ክሓስብ ጀመርኩ። ድሕሪ ምዝርራቦም ምሳይ መተዓብይተይ ዝኾነ ሃይለ ዝበሃል ዓርኪ ኣለኒ ኢሉ ኸኣ ምስ ሓዉ ኣላለየኒ። ሓዉ ኸኣ ኦ ኣታ ከመይ ኣለኹም ክልቴኹም በቃ ጎቢዝኩም። ኣነ ብንእሽተይ ከለኹ ክሳብቲ ድወጻኹሉ ግዜ ኣብቲ ዓደይ ነይረ እኮ። ባባ ምስ ድኾነ ክንፋለጥ ኣይደልየናን ነይሩ። ብኸምኡ ኸኣ ክንራኸብ ኣይከኣልናን። እምበር ክንጻወት ከለና ኩዕሾ፣ እቲ ባህላዊ ጸወታት ገለመለ ሕጂ ረሲዐዮ ኣለኹ ሽሙ፣ ብሓንሳብ ኢና እኮ ንጻወት ነይርና። ተጠፋፊእና ነዊሕ ግዜ ኮይኑ ኢሉ ብእንግሊሽ ወሳሲኹ ክዘሃረብ ጀመረ። ከምዚ ኢልና ኸኣ ምስኡ ዘረባ ወዲእና ምስዛ ዓርከይ፣ ሕጂ ደኣ ጸሓይ በሪሃትልካ። እቧእ፣ እኳ ሓጎሰካ ዝዓርከይ። ኣምላኽ መደያይቦ ገብር እኮ፣ ጸርፊ ጥራይ ኣይኮነን፣ መደያይቦ ኸኣ ይገብር እዩ። ኣምላኽ ይመስገን በቃ። እንኳዕ እቲ ጠፊኡ ዝነበረ ሓውኻ ሕጂ ደሃዩ ሰማዕኻ እሞ፣ እዚ ሓደ ምቅላል ይበሃል እዚ ኢለ ከዕልሎ ጀመርኩ። ነዚ ዓርከይ ሓዉ ኸኣ ብተደጋጋሚ ኣብ ክልተ መዓልቲ ጸጸኒሑ ክደዋውል፣ ንሓዉ ኸኣ እቲ ዘድልዮ ነገር ክሕግዞ ጀመረ። ገንዘብ ክሰደሉ፣ ክዳውንቱ ክኽደንን ጫምኡ ክገብርን፣ ካብቲ ዘለዎ ኸኣ ናብ ኣዲስ ኣበባ ክወጽእ ከም ዘለዎ ክሕብሮ ጀመረ። ኣብኡ እውን ፕሮሰስ ክጅምረሉ ምዃኑ፣ ኣብ ኣዲስ ኣበባ ኮይኑ እናተኸታተለ ጥዑም ህይወት ክነብር ኩሉ ሳዕ እዩ ዝዛረቦ ነይሩ። እንተኾነ ግን እዚ ዓርከይ ናብ ኤውሮጳ ክኸይድ መደብ ስለ ዘይነበሮ፣ ኣብዚ መዓስከር ኮይኑ ወይ ናብ ኣሜሪካ ወይ ከኣ ናብ ካናዳ ዝፍትነለይ ሰብ እንተኽኢልካ ድለየለይ ኢሉ ክዘራረቦ ጀመረ። ኣነ ከምዚ ዓይነት ዕድል ተዝረክብ ነይረ፣ ኣሽንኳይዶ ሓደ ደቂቕ ሓደ ካልኢት ከማን ኣይምጸናሕኩን። ተኣዚዘዮ ናብቲ ንሱ ዝበለኒ ቦታ ምኸድኩ። ኤውሮጳ ይኹን ካናዳ ይኹን ኣሜሪካ ንዓይ ዘድልየኒ ነገር ከመይ ገይረ ሰሪሐ ህይወት ስድራ ቤተይ ይልውጥ እዩ። እዚ ዓርከይ ግን ኣብ ምምራጽ ካብ በጽሐ ኣነ እንታይ ክገብር ኣለኒ ኢለ ክሓስብ ጀመርኩ። ስፔሻል ኬዝ ወይ ከኣ ፍልይ ዝበለ ኬዝ ኣቕሪብካ ናብ ኣሜሪካ ይኽየድ ስለ ዝነበረ፣ እዚ ዓርከይ ብዙሕ ኬዝ እዩ የእትዩ፣ ግን ክሰልጦ ኣይከኣለን። ግዜ እንዳኸደ ንልዕሊ 4 ዓመት ክሳዕ እቲ ሰላም ኮይኑ ብዙሓት ኤርትራውያን ንረክብ ኣብኡ ተቐሚጥና ነበርና። ካብቲ ዝወጸናሉ ግዜ ኣትሒዙ ክሳብ እዚ ሕጂ ንልዕሊ 4 ዓመት ምሳና ኣብ ጥቓና ትቕመጥ ሓንቲ ኤርትራዊት ጓል ኣንስተይቲ ነይራ እያ። መልክዓ ኮነ ኩሉ ቁመታ ቁመናኣ ኣዝያ ጽብቕቲ፣ ንምርኣያ እውን ኣዝያ ትበሃግ ጓል እያ ነይራ። ክስልችወና እንከሎ ክልቴና የዕሩኽ ብማዕረ ስለ ንፈልጣ ናብኣ ኸይድና ከነዕልልን ክንዋዘን ወጃዕ ክንብልን ኢና እንውዕል ነይርና። ከምዚ ኢልና ንብዙሕ እዋናት ክንከይድ ምስ ጀመርና ግን እዛ ጓል ናባይ ክትጠብቕ ልዕሊ ዓርከይ ከኣ ንዓይ ክትጥምተኒ ጀመረት። ኣብዚ ግዜ እዚ ነቲ ዝኣምኖ ዓርከይ ካልእ ከይስምዖ መታን ኣብ በይንና ኮይንና ክንራኸብ፣ ዘረባ እንተሊና እውን ኣብ በይንና ኮይንና ክንዘራረብ ንዓኣ ንበይና ኣብ ሕት ኣቢለ ይዛረባ እየ ዝነበርኩ። ካብ ዓርከይ እናተሓባእኩ ምስኣ ዝነበረን ዝምድና ከዕብዮ ናብ ፍቕራዊ ጉዕዞ ክልውጦ ግዜ ወሰደለይ። ናብ ገዛኣ ክኸይድ፣ ቡን ክሰቲ፣ ኮታስ ከምቲ ብዙሓት ፍቑራት ዝገብርዎ ነገራት ክንገብር ጀመርና። እዚ ዓርከይ ድኾነ ምልክታት ኣየርኣየንን። ምስኣ ከምዚ ኢለ ክጠብቕ ብዙሕ ግዜ ክወስድ እንከለኹ ዝቐንኣለይ ብዛዕባይ ከኣ ካልእ ዝሓስብ ኮይኑ ኣይስማዓንን ኣይርድኣንን ከኣ እዩ ነይሩ። ሓደ መዓልቲ ግን እዚ ዓርከይ ሓፍተይ ካብ ዓዲ ትብገስ ኣላ። ኣብዚ ድሕሪ ሓደ መዓልቲ ቢሉ ከኣ ክትኣቱ እያ። ስለዚ ንስኻ ኢኻ ክትቅበላ በለኒ። ከምኡ መበሊኡ ምኽንያት ከይገረመኒ ኣይተረፈን። ምኽንያቱ ባዕሉ ሓዋ እንከሎ ብኸመይ እዩ ንዓይ ተቐበላ ዝብለን ደሎ? እሞ ኸኣ ንሓፍቱ ከይተገረምኩ ኣይተረፍኩን። ሓፍቱ ኸኣ ብሰላም ትመጽእ እሞ ኣነ ካብ መንገዲ ይቕበላ። ሒዘያ ኸኣ ናብቲ ናይ መዓስከር ቦታ ናብኡ እተኽዋ። ምስ ሓዋ ነንዊሕ ግዜ ናፍቖት ስለ ዝጸንሓ ኸኣ ሓቒፋ ክትጸግቦ ኣይከኣለትን። ኣብዚ ግዜ እዚ ድማ ሓፍቱ ከይተሰከፈት መታን ክትድቅስ ናብቶም ኣብ መዓስከር ከለኹ ደጥረኽዎም የዕሩኽቲ ምስኣቶም እናኸድኩ ድሓድር ዝነበርኩ። ቀትሪ ቀትሪ ክኾን ከሎ ኸኣ ቡን ክሰቲ፣ ክምሳሕ፣ ክበልዕ ኢለ ናብቲ ናይ እንዳ ዓርከይ ማለት ገዛይ ይኸይድ ነበርኩ። ከምዚ ኢልና ንልዕሊ 6 ወርሒ ምስ ጸናሕና፣ እዚ ዓርከይ ደው ኢሉ፣ "ድራር ምሳና ኢኻ ሎማዓንቲ፣ በጃኻ ከምቲ ብቐዳማይ ዝገበርካዮ ገዲፍካና ናብቶም ኣዕሩኽትኻ ከይትኸይድ፣ በጃኻ ኣነ ድፈትወካን ዘፍቅረካን ዓርክኻ እየ። ስለዚ ቀልጢፍካ ኣብታ ሰዓትካ ደበኽ በል። እወ ሓፍተይ ከይትኩረየልካ" በለኒ። ኣነ እውን እንዳሰሓቕኩ፣ "ሕራይ ሕራይ በቃ ክመጽእ እያ፣ ክመጽእ እየ፣ ጸገም የለን፣ ኣታ ሸጊርናኩም ዶ?" ኢለ ብስክፍታ ዓጸኽዋ። ኣብዚ ግዜ እዚ ድማ እዩ ነይሩ ንእሙንነት ኣብ ዋጋ ዕዳጋ የእትዩ ዝጥቀመሉ ሰብ ብዓይነይ ርእየ ብእዝነይ ከኣ ሰሚዐ ኣይፈልጥን እየ። ዓርከይ ግን ነዚ ኣብ ዋጋ ዕዳጋ የእትዩ ክጥቀመሉ እዩ ጀሚሩ። ኣብታ ዝተባህለትኒ ሰዓት ደበኽ በልኩ። ከምዚ ዝበለ ሽሻይ ኣብ መኣዲ ተቐሪቡ ርእየዮ ኣይፈልጥን እየ። በብዓይነቱ መግቢ፣ ሓፍቱ ኸኣ ከመይ ዝበለ ክዳን ገይራ ከተስተናግደኒ ናብዝን ናብትን ትብል ነበረት። ዓርከይ ከኣ ብላዕ ስተ እንዳበለ ካብቲ ቢራ እንዳኸፈተ ኣብ ብኬሪ ቀዲሑ ክህበንን ከነዕልል ክንሕጎስ ጀመርና። ኣዝዩ ኸኣ መሰየ። ሰዓት 9:30 ምስ ኮነ ኸኣ እዚ ዓርከይ "እስከ ኣብቲያ እስከ በጺሐ ክመጽእ እየ፣ የዕልሉ ንስኹም" ኢሉ ገዲፍና ኸደ። ደድሕሪኡ ኸኣ ጽንሕ ኢላ እዛ ሓፍቱ "ዋይ ኣታ ንብረት ረሲዑ" ኢላ ነቲ ንብረት ዝረስዖ ኣልዒላ ናብኡ ወሰደቶ። ክልቲኦም ካብ ዝወጹ እሞ ኸኣ ክንምለስ ኢና ካብ ዝብሉ 15 ደቂቕ የሕለፉ። እንታይ ደኣ እዩ ረኺብዎም ኢለ ዋላ እንተደወልኩሎም ቴሌፎናቶም ግን ዕጹዋት እየን ዘለዋ። ኣዝየ ተሻቐልኩ። ደገ ክወጽእ ናበይ ናበይ እሞ ክብል እየ፣ እዚ ገዛ ኸ ምስ መን ክገድፎ ኢለ ብምሕሳብ ክሳዕ እታ መወዳእታ ክጽበዮም ከም ዘለኒ ተረድኣኒ። እዞም ክልተ ኣሕዋት ከኣ ናብቲ ዝነበርክዎ ገዛ ክልቲኦም ተተሓሒዞም መጹኒ። ግን ከም ቀደሞም ኣይኮነን። እቲ ዓርከይ ኣዝዩ ተጸዊጉን ሓዚኑን፣ እዛ ዓርኪ ሓፍተይ ከኣ ክዳውንታ ተበጃጂሉ፣ እቲ ውሽጣዊ ክዳውንታ ከይተረፈ ተቐዳዲዱ፣ ሕፍረታ ክሳዕ ትረአ እያ ኮይና። ኣብ ጥቓይ ኮፍ ብምባል ድማ እቲ ሓሲቦሞ ዝነበሩ ክፉእ ዝኾነ ሓሳብ ጀመርዎ። እቲ ዓርከይ ኡይ ክብልን እዛ ሓፍቲ ዓርከይ እውን ብወገና ከተእዊን ከተማርርን ጀመረት። ብዘለዉ እቶም ኣብ ከባቢና ዝነበሩ ኤርትራውያን ስደተኛታት ከኣ ናብታ ዝነበርናያ ገዛ ብምእታው፣ "እንታይ ኢኹም ኮይንኩም? እንታይ ኢኹም ኮይንኩም?" ምስ ተባህለ፣ "እዚ ወዲ ንሓፍተይ ዓሚጽዋ" ኢሉ እቲ ዓርከይ ክዛረብን ንዓይ እውን ክሃርመኒ ክሳዕ ዝደሊ፣ ኣብ ማእከልና ሰባት ኣትዮም ክሳዕ ዘተዓርቑና ክኸውን ጀመረ። ኣነ እቲ ዝኸውን ዘሎ ነገር እንታይ እዩ? ከመይ ከመይ ኣጀማምርኡ፣ ከመይ እዮም ሓሲቦሞ ክርድኣኒ ኣይከኣለን። ብፍላይ እታ ሓዳሽ ኮይና ናብ ስደት መጺኣ ዘላ ሓፍቱ ብኸመይ እያ እዚ ከምዚ ዓይነት ናይ ፊልም ስራሕ ክኢላቶ? ኢለ ብኣ ክግረምን ቁርብተይ እውን ፍሽኽ ክብል ጀመርኩ። "ፍሽኽ ከኣ ትብል ኣለኻ? ንሓፍተይ ኣጉሂኻያን ዓሚጽካያንሲ ፍሽኽ ከኣ ትብል ኣለኻ?" ኢሉ ክሃርመኒ ደለየ። ኣነ እውን "እዚ ትዛረቦ ዘለኻ ዘረባ ካልኣይ ሳዕ ትጠዓሰሉ ከይከውን ተጠንቀቕ" ኢለ ዋላ ተተዛረብኮ፣ "ይፍክረለይ ኣሎ፣ ትርእይዎ? ትርእይዎ ኣለኹም ዶ? ይፍክረለይ ኣሎ" ኢሉ ሓፍ ሓፍ ክብል ጀመረ። ኣብቲ ከባቢ ዝነበሩ ፖላይስ ከኣ ንዓይ ኣሲሮምኒ ናብቲ ናቶም ቦታ የእተውኒ። ነታ ጉድኣት ተፈጺምኒ እዩ ተዓሚጸያ ትብል ዘላ ጓል ኣንስተይትን ሓዋን ከኣ ሒዞሞም ክምርመሩ ናብ ሕክምና ወሰድዎም። ኣነ ኩሉ ነገራተይ ተመርሚረ ዋላ ሓንቲ ነጻ ከም ዝኾንኩ ተሓበረኒ። እንተ ንሳ ኸኣ እዚ ነገር እዚ ንምንታይ ከም ዝገበረቶ፣ ሓዋኸ ንምንታይ ብሓሶት ከምዚ ከም ዝገበረ ምስ ተሓተ፣ እቲ ንሕና እንኸደሉ መንገዲ በዚያ መንገዲ ጥራይ ነይራ። ሓፍተይ ተዓሚጻ እየ ኢለ ኣነን ንሳን ኣብ ዝሓጸረ ብስፔሻል ኬዝ ናብ ደገ ክንከይድ ኣሜሪካ ከምኡ ጀሚራ ስለ ዘላ ከምኡ ኢለ ስለ ዝሓሰብኩ እየ ኢሉ ኣብቲ ብማህረምትን ብመውቃዕትን ዝምርመረሉ ዝነበረ ግዜ ዝተዛረበ። ሓፍቱ እውን ዋላ ሓንቲ ክገድፉላ ኣይከኣሉን። ምኽንያቱ ከምዚ ዓይነት ሓሳዊ ዝኾነ ጥቆማ ክሳብ ኣበይ ፍርዲ ከም ዘብጽሖም ኣይተረድኦምን። ንዓይ ግን ኣምላኽ ቅኑዕ ኢኻ ኢሉ ካብኣቶም ካብቲ ናቶም ኢድ ብፍላይ ከኣ ካብቲ ሓሲቦሞ ዝነበሩ ንዓይ ኣብ ገሃነም ደርብዮም ንክኸዱ ንሳቶም ከኣ ከም ድሌቶም ክሕምብሱን ህይወቶም ከስተማቕሩን እንድዮም ሓሲቦም ኣምላኽ ናብ ርእሶም ገምጢልሎም ኣሎ ኢለ ኣዝየ ሓዚነን በቲ ኸኣ ተሓጒሰ። እዚ ኩሉ ዝሰምዐ እዚ ብወሰን ዝተወልደ በቦ ዝኾነ ሓዉ ናባይ ድሕሪ ምድዋል፣ "ኣንታ እዚኦም እንታይ ዓይነት ሰባት እዮም? ከም ብኸመይከ እዚ ኩሉ ሓሲቦሞ? ኣነ በዚ ውጻእ እንዳበልኩዎስ ንሱ ብናቱ መንገዲ ገንዘበይ እንዳበልዐ ከምዚ ክገብር ሓሲቡ እሞ ኸኣ ንንጹህ ሰብ? ዋይ ኣይተሓዘልና በቃ ሽምና ኣበላሽይዎ እንድዩ እዚ ቆልዓ በቃ ንስኻ ግን ኣይተሓዘልና" ኢሎም ንሱን በዓልቲ ቤቱን ምስ ደቁ ኮይኖም ይቕሬታ ክሓቱኒ ናባይ ደወሉ። ብድሕሪኡ እውን "ናብዚ ንሕና ዘለናዮ ክትወጽእ መደብ ኣለካ ድዩ?" ኢሉ ድሕሪ ክልተ መዓልቲ ሓተተኒ። ኣነ ኸኣ ስድራይ ክኣሊ ኣብ ዝኾነ ዓዲ ኮይነ ክነብር ይኽእል እየ። ምኽንያቱ መውጽእየይ ክመርጽ ዓድታት ዘይኮነ ንስድራይ ዝተመርጸ መግብን ዝተመርጸ ህይወት ከንብሮም ኢለ እየ ናብዚ ማይ ሑጻ ዝበሃል ናይ ስደተኛታት ኮይነ ናብ ኣሜሪካ ሓንሳብ ሓንሳብ ከኣ ናብ ካናዳ ፈትኑለይ ኢለ ዝልምኖም ዘለኹ ምስ ነገርክዎ ኣዝዩ ሓዚኑ እንዳነብዐ እውን፣ "ዋይ ሓወይ ኣነ ደኣ ይሕግዘኩም ኣለኹ ኢለ እንዴ ደኣ ነዚ ዓርክኻ ጥራይ ከውጽኦ ዝሓሰብኩ፣ ከምዚ ካብ ገበረካ ግን ኣነ ከውጻካ እየ" ኢሉ ቃል ኣተወለይ። ልክዕ ኣብ ሓደ ዓመተይ ከኣ ናብቲ ንሱ ዘለዎ ቦታ ሰሓበኒ። ንሳቶም እውን እቶም ንዓይ ብዘይገበርክዎ ከጸልሙንን ብናተይ ኬዝ ከኣ ንሳቶም ክወጹ ዝሓሰቡ እውን ቀኒዕሎም። ድሕሪ ሽዱሽተ ወርሒ በቲ ኣብ ቤት ማእሰርቲ ንኽምርመሩ ተባሂሉ ዝህረምዎ ዝነበሩ መቕጻዕትታት ብኡ ኬዛት መሊኦም ከም ዝሰለጦም ሰሚዐ እየ። ሕጂ እውን ኣብ ኣሜሪካ ይነብሩ ከም ዝነበሩ ናበይ ከም ዝቐየሩ ግን ክሳብ ሕጂ ኣይፈለጥኩን። ንዓይ እውን እዚ ሓዉ ድሕሪ ምስሓቡ ኣብ ጽቡቕ ዝኾነ ስራሕ ቀልጢፈ ክልወጠሉ ዝኽእል ስለ ዘእተወኒ ንስድራይ ብፍላይ ከኣ ነቦይ ሕክምና ክገብረሉ ምዃነይ ተስፋ ሃብክዎ። ነታ ኣብ ማይ ሑጻ ካብ ዓርከይ ተሓቢኤ ዝረኽባ ዝነበርኩ ክብርቲ ኣፍቃሪተይ እውን ድሕሪ ክልተ ዓመት እየ ናብዛ ዓዲ ስሒበ ደምጻኽዋ። ምስኣ እውን ተመርዒና ሕጂ ኣቦ ክልተ ቆልዑት ኮይነ ህይወተይ ይመርሕ ኣለኹ። የሕዋተየ፣ ኣነ ሓንቲ ምኽሪ እየ ክመኽረኩም ዝደሊ። ካብዚ ሓቀኛ ዝኾነ ዛንታይ እሙንነት ናይ ዓርኪ ኣብ ዋጋ ዕዳጋ ኣይተእትውዎ ኢለ እየ ክመኽረኩም ዝደሊ። ምኽንያቱ እቲ መን ኣለዎ ዝተባህለ እዝጊ ኣለዎ ከም ተባህለ በቦታትና፣ ህይወትና ባዕልና ኣብ ኢድ ኣበላሸውቲ ሂብና ናብ ካልእ መንገዲ ከይንኸይድ ከይንጠፍእ ንጠንቀቕ በጃኻትኩም። ልዕሊ እቲ ንሕና እንምድቦ መደባት ሕልናና ከነንጽህ ኣለና። ሰብ እዩ ሰብ ዝኾነካ። ኣሕዋተየ፣ ፕሮሰስ ኣሜሪካ ከም ሰብ ክትኮነካ ኣይትኽእልን እያ። እሞ ኸኣ እሙን ዝኾነ መተዓብይትኻ፣ ዓርክኻ፣ ሓውኻ እትብሎ ከምዚ ክገብረካ ከሎስ እንታይ ምበልኩም ንስኹም? ኣሕዋተየ፣ ኣነ ብወገነይ እዚ ይቕሬታ ኣይኮነን ፈውሱ። ይቕሬታን እሙንነትን በበይኖም ስለ ዝኾኑ። ካብዚ ወዲ እዚ ኣነ 1000 ኪሎ ሜተር ጥራይ ዘይኮነ፣ 1000 ዘበናት ካብኡ ርሒቐ ክነብር እየ ወሲነ ዘለኹ። ከምዚ መወሰኒየይሲ ቅኑዕ ድዩ ወላስ ጌጋ ውሳኔ እዩ? ኣብ ቦታ ኮመንት ምኽርኹም ክጽበ እየ። የቐንየለይ።